في ليلة من الليالي لست أدري ما ترى. السلام عليكم ورحمة الله. التدريب 12، መበል 12 ተድሪብ። ሕጂ መበል 12 ተድሪብ እንታይ እዩ ዝነግረና ዘሎ? ما والذي والتي። እዚ ቅድሚ ሕጂ ወሲድናዮ ነርና። ፈርስት أول مرة እንታይ ኢልናዮ ነርና? اسم الموصول፣ ሊንክ ዝገብር ነቲ ጁምላ ዝኣስር፣ ከምዚ who ብእንግሊሽ፣ who ወይ whom ንብል። ሕጂ ما፣ الذي፣ التي። الذي ንወዲ፣ التي ንጓል፣ ما ድማ ዘየ ከምታ الذي ማለት እዩ። نفس المعنى ኣለዎ። هذا ما أستعد له الآن። እዚ أستعد له الآن፣ ዝቀራረበሉ ዘለኹ ወይ I'm preparing for it. هذا ما أستعد له الآن። ንሕጂ ሕጂ ከክንዲ ما እንታይ ኣምፂኡ ኣብዚ? هذا الذي أستعد له الآن። ሕጂ الذي ወይ ما ብሓደ ዓይነት፣ ብሓደ ማዕና፣ نفس المعنى። ما ወይ الذي نفس المعنى እዩ ዝበኒ ዘሎ። هذا ما أستعد له الآن ወይ هذا الذي أستعد له الآن። ኣብዚ ድማ هذه ኢለ ንምንታይ? لأنه እዚኣ مؤنث እያ። هذه السورة هي ما أحفظه። ما ኣብዚ ድማ هذه السورة هي التي፣ ከክንዲ ما ሕጂ التي መፂኡ። ሕጂ እዚኣ ما ቦታ ናይ الذي ክትኸውን ትመፅእ ወይ ቦታ ናይ التي። الذي ንወዲ፣ التي ንጓል። تفضل اقرأ، ابدأ. هذا ما أستعد له الآن። እዚ እየ ዝቕረበሉ ዘለኹ ሕጂ። ልካ ከም ምንታይ ማለት እዩ? هذا الذي أستعد له الآن። ሕጂ الذي ንወዲ ተባዕታይ ማለት እዩ፣ التي ድማ ንጓል ኣንስተይቲ ማለት እዩ። ምሽ? እዎ፣ ما ድማ ንክልቲኡ። ما ንክልቲኡ። በስ ትፍልልዩ እንታይ እዩ? ما ንህይወት ዘይብሉ ነገር ድዩ? እዎ፣ ንሱ ዳሕራይ ክመፅእ እዩ። በስ ካብ ዲብ ንእቶ ከምቲ ንሱ ዝበና ዘሎ ንኺድ እምበር ሓቅኻ ክመፅእ እቲ ፍልልይ ናቱ። ኦኬ፣ ኣብዚ በስ ስቴፕ ብስቴፕ ስለ ዝወዘና ዘሎ ምስኡ ንኺድ። ኦኬ፣ ኣብዚ በስ ኩሉ ሓደ እዩ ዝብለና ዘሎ ማለት እዩ። ኣብዚ ኩሉ ሓደ እዩ ዝብለና ዘሎ። በስ እንታይ እዩ እዚ ክነግረና ዝደሊ ዘሎ? እዚ ما ሲ ከክንዲ ክልቲኡ ክመፅእ ይኽእል እዩ። ኣይዋ። ከክንዲ እዚ ወይ ከክንዲ እዚ። ኦኬ። ዳሕራይ ሓንቲ ነገር ክንርስዓ፣ ما ከም حتى በብዓይነት እንታይ ሽሙ ኣለዋ፣ ሚኒንግ ኣለዋ። ما ገሊኡ ከም لا ትመፅእ። ما أكلت፣ ኔጋቲቭ። أكلت፣ ما أكلت፣ ኣይበላዕኹን። ሕጂ ما ብኸመይ ኢና ንፈልጣ? ما እዚኣ ከክንዲ الذي التي እያ ትመፅእ ዘላ ወላ ما ካልኣይቲ እያ? ካብቲ ሰንስ ናይቲ ኮንቴክስት፣ ካብቲ ጁምላ፣ ካብ سياق الموضوع። ኦኬ፣ ካብቲ ስነ ሓሳብ። ካብቲ ስነ ሓሳብ ኢና ንፈልያ እምበር ما በብዓይነት እያ ትመፅእ። ما ከም ኖ ትመፅእ፣ ما ከም ገለ በብዓይነት። ሕጂ ግን ኣብዚ ما ከም اسم الموصول። ነዚ እንታይ ኢና ንብሎ? እዚ الذي፣ التي፣ الذين ገለ ቅድሚ ሕጂ ወሲድናዮ ነርና። اسم ሽም እዩ። الموصول፣ اسم الموصول ይበሃል። اسم الموصول ብዙሕ ዘጠርነፈ እንተ እዩ። ግሩፕ الذي፣ التي፣ الذين፣ اللذان፣ اللاتي፣ ገለ ኩሉ ትሕቲ اسم الموصول እዩ ዝመፅእ። اسم ማለት ሽም እዩ፣ ሽም እዩ። እዚ ሕጂ ወላ ብከምዚ ቅርፂ ምፃ እምበር ትሕቲ فعل ኣይከይድን እዩ፣ ትሕቲ اسم እዩ ዝኣቱ። موصول ድማ ሊንክ ዝገብር እዩ። ነዚ ጁምላን ነዚ ጁምላን ዝኣስር እዩ። ነዚ ቅድሚኡ ዘሎን ድሕሪኡ ዝመፅእ። تفضل. ኣይዋ። هذه السورة هي ما أحفظه። እዚኣ እታ ሱራ ማለት ናይ ቁርኣን ምዕራፍ ዝሓፍዛ ዘለኹ ወይ ዘጽንዓ ዘለኹ። ኣይዋ። ኦኬ፣ هذه السورة هي التي أحفظه። ና፣ ጽቡቕ ኣለኹ። التي أحفظها። ወይለ፣ ሓቅኻ ታሽሚያ ተጋግዩ ኣሎ እዚኣ። ፈትሓ ክባ ነይርዎ። التي ስለ ዝኾነት። هو ها ክትኮን ኣለዎ ሓቅኻ። أحفظه ንወዲ ተባዕታይ እዩ። ንምስታ الذي ጥራሕ ትኸይድ። ሕጂ ተወዲኡ። እዚ ከም ምሳሌ ሂብና። ሕጂ أكمل ባዕሉ ሕጂ ከስርሓና እዩ እቲ ኤክሰርሳይዝ። أكمل መልእ። ሕጂ ብዚ فراغ ሂቡ ኣሎ። እዚ ዳሽ። فراغ እዎ፣ فراغ እዎ፣ فراغ ዳሽ فراغ። فراغ። فراغ ዳሽ። ኦኬ፣ فراغ ዳሽ፣ ኦኬ። فراغ ዳሽ እዎ። هذا فراغ። فراغ ድማ ኤምፕቲ ክኸውን ይኽእል፣ ጥርሑ ባዶ። እዎ፣ ኤምፕቲ ስለ ዝኾነ እኳ እዩ ዳሽ ዝብልዎ። هذا ዳሽ፣ ኦኬ። فراغ። فراغ፣ ኦኬ። هذا فراغ أريده الآن. هذا الذي أريده الآن. እንታይ ማለት እዩ ዓብደላ? እዚ እዩ ንሱ ዝደልዮ ዘለኹ ሕጂ። ኣይዋ። ኦኬ። هذا ሕጂ እዚ هذا ኣቡ ዓብደላ معلش፣ هذا ትሕቲ እንታይ ይወርድ? ትሕቲ اسم الإشارة። اسم እንታይ? اسم الإشارة። ኣይዋ፣ اسم ኩሉ ሻዕ ኣይንረስዕ። الإشارة ማለት إشارة ምሃብ እዩ፣ ግን መመልከቲ ግን اسم እዩ። اسم الإشارة ይበሃል። ዳሕራይ እዚ ድማ الذي ትሕቲ እንታይ ይወርድ? اسم። እዋ፣ اسم موصول። الذي موصول። موصول ኣይዋ፣ ድማ እዚ መራኸቢ። ዲፍረንት እዩ፣ الموصول። ኣይዋ፣ تفضل። ኦኬ። እዚኣ ድማ هذا ما أريده الآن። ልክዕ ከማያ ማለት እዩ። ኣብቲኣ الذي ተጠቂምና፣ ኣብዚኣ ما ተጠቂምና። ኣይዋ። ኣብዛ ካልኣይቲ መስመር ድማ هذا الذي أتمنى أن يكون። እዚ እዩ ዝትምነዮ ዘለኹ። أتمنى ይትምነዮ ማለት ልክዕ ከምታ ናይ ትግርኛ። أن يكون ድማ ንክኸውን። ኣይዋ። እዎ፣ يكون ክኸውን፣ أتمنى ይምነ። ልክዕ ከም ናይ ትግርኛ። ከማ the same። እዎ፣ هذا ما أتمنى أن يكون። هل هذا الذي كنت ترجوه؟ ኦኬ። هل هذا ما كنت ترجوه؟ أو هل هذا الذي كنت ترجو ኒድ ማለት እንዲ ሙሽ? ترجو ትደልዮ ዝነበርካ። እዚ ድዩ ትደልዮ ነበርካ ድዩ ሓቀይ? እዎ። እዚኣ ከዓ ከምኣ ማለት እያ፣ እታ ሚም እያ ተቐይራ እምበር እታ ትርጉም ከምኣ። نعم ከዓ መልሲ እወ። ሕጂ እሙ ሓቢባ፣ እዚ هل ትሕቲ ምንታይ ይወርድ? እዚ ሽም እዩ፣ እዚ ሽም እዩ፣ እዚ ሽም እዩ። هذا اسم الإشارة، الذي اسم الموصول، هل ከ? ከምኡ ከዓ እሱ اسم استفهام። استفهام፣ استفهام ናይ ሕቶ፣ ትሕቲ ናይ ሽም ናይ ሕቶ هل። ሕጂ እዚ اسم الاستفهام ኢልናዮ፣ ግሩፕ ናቱ መፂኡ ነይሩ اسم الاستفهام። እዚ اسم الإشارة፣ እዚ اسم الموصول። ኩሉ اسم اسم ንብል፣ فعل የለን ኣብዚ። ሽም እዩ፣ ግን ዝተፈለየ ዓይነት ሽም። هل اسم الاستفهام، هذا اسم الإشارة، الذي اسم الموصول. تفضل. ኦኬ፣ نعم، هذا الذي كنت أرجوه. እወ፣ እዚ እየ እቲ ዝደልዮ ነበርኩ። نعم، هذا ما كنت أرجوه. እታ ድማ እታ ما ተቐይራ እምበር እታ ትርጉም ኩሉ ሓደ። يا إلهي.